ናይ ሰዓት 9 ዜና ሒዝና ቀሪብና ኣለና። ዝኸበርኩም ተዓዘብትና ከመይ ተምስዩ? እዚ ኣገልግሎት ቴሌቪዥን ኤርትራ እዩ። ክሳብ ፍጻመ ዜና ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ፈለማ ቀንዲ ነጥብታት ዜና። ኣብ ንኡስ ዞባታት ጎልጅን መንደፈራን ኣብ ዘራእቲ ዝካየድ ምክትታል ክሕይል ጻውዒት ቀሪቡ። ኣብ ዞባ ሰሜናዊ ቀይሕ ባሕሪ ሕማም ዓባይ ሰዓል ንምቁጽጻር ብውህደት ይስራሕ ኣሎ። ኣሃዱ ማሕበራዊ ተሃድሶ ዞባ ማእከል ብገበርቲ ሰናይ ዜጋታት ዝተለገሰ ዓይነታዊ ሓገዛት ተረኪቡ። ኣብ ፈረንሳ ኣብ ዝሓለፈ 24 ሰዓታት ዝለዓለ መጠን መልከፍቲ ኮሮና ቫይረስ ተመዝጊቡ። ኣብ ሪፓብሊክ ደቡብ ሱዳን ብሰንኪ ሓደጋታት ዕልቕልቕ ልዕሊ 600,000 ሰባት ተመዛቢሎም። ጠንቂ ሓደጋታት ባርዕ መሮር ካሊፎርኒያ ክሊማዊ እዩ ተባሂሉ። ኣብ ንኡስ ዞባታት ጎልጅን መንደፈራን ዘራእቲ ካብ ባልዕ ንምክልኻል ዝካየድ ምክትታል ክሕይል ጻውዒት ቀሪቡ። ወከልቲ ኤሪና ኣካል መብራህቱን መሪሕ ተስፋይን ንዘዳለውዎ ጸብጻብ ሚካኤል ተኽላይ ከቕርቦ እዩ። ኣብ ንኡስ ዞባ ጎልጅ ኣብ ትስፉው ደረጃ ዝበጽሐ ዘራእቲ ኣብ ቆፎኡ ክሳብ ዝኣቱ፣ ሓረስቶት ካብ ባልዓትን ኣንበጣን ክጥንቀቑን ምክትታሎም ከሐይሉን መተሓሳሰቢ ቀሪቡ። ኣመሓደርትን ክኢላታት ሕርሻን ንኤሪና ኣብ ዝሃብዎ ሓበሬታ፣ ሎሚ ዓመት ኣብቲ ንኡስ ዞባ ካብቲ ናይ ዓሚ ዝሰፍሐ መሬት ከም እተዘርአ፣ ጽቡቕ ዝናብ ስለ ዝረኸበ ድማ ዳርጋ ብምሉኡ ኣብ ትስፉው መድረኽ ከም ዘሎ ሓቢሮም። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእማርያም ብወገኑ፣ ኣብ ጎረባብቲ ዞባታትን ሃገራትን ዝተኸስተ ወራር ኣንበጣ ሓደግኡ ገና ስለ ዘይተቐንጠጠ፣ ነፍሲ ወከፍ ሓረስታይ ኣብ ሕርሽኡ ቀጻሊ ኮለላታትን ምክትታልን ክገብር፣ ዘሰክፍ ተርእዮ ምስ ዝስዕብ ድማ ቅልጡፍ ሓበሬታ ከመሓላልፍ ጸዊዑ። ወራር ኣንበጣ ንምምካት ኣብ ጎልጅ ነቑጣ ቆይሙ፣ ዘድሊ መሳርሒታት ተዋዲዱ፣ ንሓረስቶትን ኣባላት ሓይልታት ምክልኻልን ስልጠናታት ከም ዝተዋህበ ዝሓበረ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ጎልጅ ኣቶ ገብረሂወት በየነ ብወገኑ፣ ዛጊት ግን ዝኾነ ዘሰክፍ ተርእዮ ከም ዘየለ ኣረጋጊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ መንደፈራ ክራማት ደንጉዩ እኳ እንተጀመረ፣ ጸኒሑ ብዝሃረመ ዝርግሐ ዝነበሮ ዝናብ ግና 13,000 ሄክታር ከም እተዘርአን ኣብ ትስፉው ደረጃ ከም ዝበጽሐን ክኢላ ልምዓት ቡቕሊ ኣቶ ተወልደ ንጉሰ ሓቢሩ። ሎሚ ዓመት ብዝነበረ ህጡር ክራማት መጋሃጫታት እውን ዝኣክል ሳዕሪ ስለ ዘብቆለ፣ ጥሪት ኣብ ጽቡቕ ደረጃ ከም ዝርከባ፣ ዲጋታትን ራህያታትን ድማ እኹል ማይ ከም ዝኸዘና ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ በረኸት ተስፋስላሰ ገሊጹ። ሓረስቶት ብወገኖም ዘሰላስልዎ ንጥፈታት ምዕቃብ ማይን ሓመድን ከምኡውን ምድኳዕን ምጽሃይን ኣብቲ ተረኺቡ ዘሎ ውጽኢት ዓብዪ ኣስተዋጽኦ ከም ዝነበሮ ብምጥቃስ፣ ሚኒስትሪ ሕርሻ ንዝገብረሎም ደገፍ ሞጒሶም። ኣብ መወዳእታ፣ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበትን ሓላፊ ቁጠባዊ ልምዓት ኣቶ ማእከለ ተስፋሚካኤልን ድማ፣ ሓረስቶት በቲ ዘራእቶም በጺሕዎ ዘሎ ደረጃ ከይተዛነዩ፣ ክሳብ ኣብ ቆፎኡ ዝኣቱ ካብ ባልዓት ክከታተሉ፣ ዘሰክፍ ተርእዮ ምስ ዝስዕብ ድማ ንዝምልከቶ ኣካል ብቕልጡፍ ክሕብሩ ኣዘኻኺሮም። ኣብ ዞባ ሰሜናዊ ቀይሕ ባሕሪ ኣብ ውሱን ከባቢታት ንኡስ ዞባታት ኣፍዓበት፣ ጊንዳዕን ባጽዕን ዝረአ ሕማም ዓባይ ሰዓል ንምቁጽጻር ብውህደት ይስራሕ ከም ዘሎ ተገሊጹ። ንጸብጻብ ወኪል ኤሪና ኢብራሂም ዑመር፣ ዳንኤል ገብሩ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ተርእዮ ተመሓላለፍቲ ሕማማት ብሓፈሻ፣ ሕማም ዓባይ ሰዓል ድማ ብቐንዱ ንምቁጽጻር ብውህደት ይስራሕ ከም ዘሎ ገሊጹ። ሓላፊ ኣሃዱ ምክልኻል ሕማም ዓባይ ሰዓልን ደዌን ኣቶ በላይ ሃብተ ንኤሪና ኣብ ዝሃቦ ሓበሬታ፣ ዓባይ ሰዓል ማለት ቲቢ ካብ ሰብ ናብ ሰብ ብትንፋስ ክላባዕ ዝኽእል ቀታሊ ሕማም ከም ዝኾነ፣ ጥቡቕ ምክትታልን ግቡእ ፍወሳን እንተተኻይዱሉ ግና ብቐሊሉ ክፍወስ ዝኽእል ሕማም ምዃኑ ብምሕባር፣ ንቕሓትን ግንዛበን ዜጋታት ብዛዕባ እቲ ሕማም ንምዕባይ ጎስጓሳት ከም ዝካየድን ኣስተምህሮታት ከም ዝወሃብን ኣነጺሩ። ሕማም ዓባይ ሰዓል ኣብ ንኡስ ዞባታት ኣፍዓበት፣ ጊንዳዕን ባጽዕን ከም ዝረአ ዝጠቐሰ ኣቶ በላይ፣ ኣብ መላእ እቲ ዞባ ዝነጥፉ 90 ወለንተኛታት ጥዕና ዓዲ፣ ከምኡውን ኣብ 11 ትካላት ጥዕና ዝተተኽለ ናይ ላቦራቶሪ መሳለጥያታት፣ ነቲ ሕማም ኣብ ምክትታልን ምቁጽጻርን ዝምስገን ኣበርክቶ ይገብሩ ከም ዘለዉ ኣረዲኡ። ኣብ 11 ትካላት፣ ኣብ ኣርባዕተ ሆስፒታላትን ሸውዓተ ማእከላት ጥዕናን ናይ ላቦራቶሪ መሳለጥያ ኣለና። በዚ እውን እቶም ሕሙማት ኣብ ከባቢኦም ዝርከብ ትካላት ጥዕና መጺኦም ንኽሕከሙ ዕድል ይህብ ማለት እዩ። እቶም 90 ሚእታዊት እንተ ደኣ ሕክምና ተገይሩሎም ጽቡቕ እዩ ማለት እዩ። ስለዚ ኣባና ክንሪኦ ከለና ኣብ 3 ዓመት 94፣ 91፣ 92 ኣሎ ኣብ 3 ዓመት እዚ ማለት እዩ። ስለዚ ኣብቲ ብቑዕ ፍወሳ ንብሎ ኣዝዩ ጽቡቕ ኣሎ ኣብዚ ዞባ ክንብል ንኽእል። ኣቶ በላይ ኣብ መወዳእታ፣ ብሰንኪ ስሩዕ ፍወሳ ዘይምክትታሎም ነቲ መድሃኒት ዝጻወሩ ነፍሳት ንዘማዕብሉ ሕሙማት፣ ኣብ ሆስፒታላት ባጽዕ፣ ጊንዳዕን ኣፍዓበትን ብዝተተኽለ ዘመናዊ መነጸሪ መሳርሒታት መርመራ ከም ዝግበረሎም ብምሕባር፣ ዝለዓለ ሕክምና ንዘድልዮም ድማ ናብቲ ኣብ መርሓኖ ዞባ ማእከል ዝርከብ ማእከላይ ሕክምና ከም ዝለኣኹ ገሊጹ። ነዚ ሕማም ተጻዋርነት ዘሕደሩ ሕሙማት እውን ኣለዉ። ብኸምዚ ንኣብነት፣ ኣብ መንጎ ዝጠፍኡ እንተ ደኣ ኮይኖም፣ ነቲ ሕማም ናይ ተጻዋርነት ጠባያት እውን ከርኢ ይኽእል እዩ። ስለዚ ነዚ እውን፣ ናይ ነዚኣን መነጸሪ መሳርሒታት እውን ኣብ ሰለስተ ሆስፒታላት ተኣታትዩ ኣሎ ማለት እዩ። ጂን ኤክስፐርት ዝበሃል ናይ ላቦራቶሪ መሳርሒታት ኣብ ሆስፒታል ባጽዕን ሆስፒታል ጊንዳዕን ሆስፒታል ኣፍዓበትን ኣሎ። እዚኣቶም እውን፣ ነቲ ሕማም ተጻዋርነት እንተ ደኣ የሕዲሮም፣ ኣብ መርሓኖ ኮይኖም ክሕከሙ ዝኽእሉሉ መንገዲ ይፍጠር ማለት እዩ። ኣብ ዞባ ሰሜናዊ ቀይሕ ባሕሪ፣ ካብቶም ብሕማም ዓባይ ሰዓል ዝልከፉን ግቡእ ሕክምና ዝግበረሎምን ዜጋታት፣ ካብ 90 ክሳብ 93 ሚእታዊት ምሉእ ብምሉእ ከም ዝሓውዩ ሰነዳት ጨንፈር ሚኒስትሪ ጥዕና የነጽሩ። ኣብ ትሕቲ ምምሕዳር ዞባ ማእከል ዝነጥፍ ኣሃዱ ማሕበራዊ ተሃድሶ፣ ኣብ ትሕቲኡ ንዝእለዩ ጽጉማት ዜጋታት ዝኸውን ዋጋ 64,000 ናቕፋ ዝተፈላለየ ዓይነታዊ ሓገዛት ተረኪቡ። በዚ መሰረት፣ ነባሪ ዓዲ እንግሊዝ ዜጋ ዋጋ 40,000 ናቕፋ 400 ኮቦርታ ክወፊ እንከሎ፣ ክልተ ነበርቲ ከተማ ኣስመራ ዜጋታት ድማ ዋጋ 19,000 ናቕፋ ክልተ መሕጸብ ክዳውንቲ ማሽናት ኣበርኪቶም። ብዘይካዚ፣ ኣብ ኣሜሪካ ዝነብሩ ክልተ ገበርቲ ሰናይ ዋጋ 5,000 ናቕፋ ናውቲ ጽሬት ንተመሳሳሊ ዕላማ ወፍዮም። ሓላፊ ኣሃዱ ማሕበራዊ ተሃድሶ ዞባ ማእከል ኣቶ ክፍሎም ተኪኤ ንኤሪና ኣብ ዝሃቦ ሓበሬታ፣ ገበርቲ ሰናይ ዜጋታት ንወገናቶም ዝገብርዎ ዝተፈላለየ ሓገዛት ልዕሊ እቲ ነገራዊ ኣበርክቶ ዓሚቕ ትርጉምን መንፈሳዊ ምትእስሳርን ከም ዘለዎ ገሊጹ። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ማሬት፣ እንድላል፣ ባቅላን ላባን ኣብ ከተማ ናቕፋ ናብ ዓድታቶም ዝኣቱ 75 ኪሎ ሜተር ዝንውሓቱ ናይ ሓመድ ጽርግያ ናይ ምስፋሕን ምጽጋንን ንጥፈታት የሰላስሉ ኣለዉ። እቲ ብምውህሃድ ምምሕዳርን ህዝብን ዝዕመም ዘሎ መደብ፣ መቐጸልታ ናይቲ ብኮም ዝሰረቱ ልምዓታዊ መደባት ዝሰላሰል ዘሎ ስራሓት ከም ዝኾነ ዝጠቐሰ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ንዕዙዝ ተሳትፎ ህዝቢ ሞጒሱ። እዚ ሰለስተ ኣዋርሕ ኣቑጺሩ ዘሎ ስራሕ ኣብ መዓልታዊ ንጥፈታቶም እወታዊ ውጽኢት ከም ዝረኸብሉ ዝጠቐሱ ተሳተፍቲ፣ ኣብ መፈጸምትኡ ክሳብ ዝበጽሕ ክቕጽልዎ ምዃኖም ኣረጋጊጾም። ብዘይካዚ፣ ነበርቲ ከተማ ናቕፋ ናብ ኣደብሓ ዝወስድ 55 ኪሎ ሜትር ናይ ሓመድ ጽርግያ ብወፈራ ከም ዝጽገኑ ዝበጽሓና ሓበሬታ ኣነጺሩ። ክቡራት ተዓዘብትና፣ ዜና ውሽጢ ሃገር ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ፈረንሳ ኣብ ዝሓለፈ 24 ሰዓታት ዝለዓለ መጠን መልከፍቲ ኮሮና ቫይረስ ከም እተመዝገበ ጸብጻባት ጥዕና እታ ሃገር ሓቢሮም። ብመሰረት እቶም ጸብጻባት፣ ኣብታ ሃገር ኣብ ውሽጢ ሓደ መዓልቲ ጥራይ ልዕሊ 16,000 መልከፍቲ ከም እተመዝገበ፣ በዚ ድማ ጠቕላላ ናይ ዝተለኽፉ ሰባት ቁጽሪ ናብ ልዕሊ 497,000 ክብ ከም ዝበለ ተፈሊጡ። እዚ ሓድሽ መጠን መልከፍቲ፣ መንግስቲ ፈረንሳ ነቲ ለበዳ ንምግታእ ኣብ ዝተወሰና ከተማታት ተኸፊተን ዝጸንሓ ኣብያተ ምግብን መስተን ክዕጸዋ ድሕሪ ምውሳኑ እዩ ዝስዕብ ዘሎ። ኣብ ሓያሎ ሃገራት ኤውሮጳ ብኸፊል ከም ዝጎደለ ክግለጽ ዝጸንሐ መጠን መልከፍትን ሞትን ኮሮና ቫይረስ ኣብዚ እዋን እዚ ብዝለዓለ መልክዑ የስፋሕፍሕ ከም ዘሎ እዩ ዝጥቀስ። በዚ ድማ እተን ሃገራት ንዝወሰድኦ እገዳታት ናይ ምፍዃስ ስጉምትታት ዳግመ ግምት ክገብራሉን መሊሰን ከትርርኦን ይረኣያ ከም ዘለዋ ይግለጽ። ብደረጃ ዓለም ልዕሊ 32.5 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 989,000 ድማ ህይወቶም ከም ዝሰኣኑ ጸብጻባት ይሕብሩ። ኣብ ሪፓብሊክ ደቡብ ሱዳን ካብ ዝሓለፈ ወርሒ ሓምለ ብዝወቅዕ ዘሎ ዝናብ ዝሰዓበ ዕልቕልቕ ልዕሊ 600,000 ሰባት ተመዛቢሎም። በቲ ተፈጥሮኣዊ ሓደጋ ኣብ ቁጠባ እታ ሃገር ከቢድ ክሳራ ከም ዝወረደ ዝጠቐሱ እቶም ጸብጻባት፣ እቲ ብሰንኪ ጸጥታዊ ዘይምርግጋእ ኣቐዲሙ ተኸሲቱ ዝጸንሐ ማሕበረ ቁጠባዊ ጸገማት መሊሱ ከም ዝገደደ ኣረዲኦም። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ገና ክቕጽል ከም ዝኽእል ይእመት ብምህላዉ፣ እቲ ክሳራታት ክዛይድ ተኽእሎ ከም ዘሎ ክኢላታት ሜትሮሎጂ ሓቢሮም። ውድብ ሕቡራት ሃገራት በቲ ባህርያዊ ሓደጋ ንዝተመዛበሉ ዜጋታት ንምርዳእ 10 ሚልዮን ዶላር እኳ እንተሰልዐ ኣኻሊ ከም ዘይኮነ እዩ ዝጥቀስ። ማሕበረ ቁጠባዊ ኩነታት ሪፓብሊክ ደቡብ ሱዳን ብሰንኪ'ቲ ካብ 2011 ተኸሲቱ ዘሎ ጸጥታዊ ቅልውላው ናብ ዝተሓተ ደረጅኡ ወሪዱ ከም ዘሎ ዝፍለጥ እዩ። ጠንቂ ናይቲ ኣብ ሰፊሕ ክፋል ሕቡራት መንግስታት ኣሜሪካ ብሓፈሻ፣ ክፍለ ሃገር ካሊፎርኒያ ድማ ብፍላይ ክኽሰት ዝጸንሐ ሓደጋታት ባርዕ መሮር ክሊማዊ ምምዝባል ምዃኑ መጽናዕታዊ ጸብጻባት ሓቢሮም። ኣብ ክፍለ ሃገር ካሊፎርኒያ ኣብዚ እዋን እዚ ልዑል መጠን ዋዒ ከም ዘሎ፣ እዚ ድማ ቀንዲ ጠንቂ ናይቲ ሰብኣውን ንዋታውን ክሳራታት ዘውረደ ሓደጋ ምዃኑ ኣብቲ መጽናዕታዊ ጸብጻብ ተጠቒሱ ኣሎ። እቲ ሓደጋ ኣብ ክፍለ ሃገር ካሊፎርኒያ ኣብ ውሽጢ 18 ዓመታት ካብ ዘጋጠመ ተመሳሳሊ ሓደጋታት እቲ ዝዓበየ ሰብኣውን ንዋታውን ክሳራታት ዘውረደ ኮይኑ ኣሎ። በቲ ባርዕ ኣብታ ክፍለ ሃገር ጥራይ ልዕሊ 30 ሰባት ክሞቱ እንከለዉ፣ ሚልዮናት ሄክታር ጫካታት ከም እተሃሞኸ ጸብጻባት የረድኡ። ብሰንኪ ክሊማዊ ምምዝባል ብደረጃ ዓለም መጠን ሓደጋታት ባርዕ ከም ዝወሰኸ መጽናዕታዊ ጸብጻባት ተቐዲሞም ምሕባሮም ይዝከር። ኣብዚ ዓመት እዚ ኣብ ኣውስትራልያ ዝተኸስተ ሓደጋታት ባርዕ መሮር ብክሊማዊ ምምዝባል ዝሰዓበ ምንባሩ ኣብ እዋኑ ተሓቢሩ እዩ። ምምዝባል ክሊማ ጠንቂ ሓደጋታት ባርዕ ጥራይ ዘይኮነ፣ ጠንቂ ዕልቕልቕ፣ ብከላን ካልእ ተፈጥሮኣዊ ሓደጋታትን ምዃኑ እውን ዝፍለጥ እዩ። ኣብ ፍታሕ ምምስራት ክልተ ልኡላውያን ሃገራት ዘተኮረ ዘተ ሰላም ማእከላይ ምብራቕ ዳግማይ ክበጋገስ ግብጺ፣ ዮርዳኖስ፣ ፈረንሳን ጀርመንን ጸዊዐን። እተን ሃገራት ትማሊ 24 መስከረም ኣብ ዮርዳኖስ ኣብ ዘካየድኦ ናይ ደረጃ ሚኒስተራት ጉዳያት ወጻኢ ርክብ፣ ፍታሕ ምምስራት ክልተ ልኡላውያን ሃገራት እቲ እንኮ ኣማራጺ ንሰላማዊ መዕለቢ ግጭት እስራኤልን ፍልስጤምን ምዃኑ ብምጥቃስ፣ ዳግማይ ክበጋገስ ግዜ ዝጠልቦ ምዃኑ ኣነጺረን። ኣብቲ ሚኒስተራት ጉዳያት ወጻኢ ዮርዳኖስ፣ ግብጽን ፈረንሳን ብኣካል፣ ጀርመናዊ መዘንኦን ድማ ብማንዛዊ መዳይ ዝተሳተፎ ርክብ፣ ዘተ ሰላም ማእከላይ ምብራቕ ዳግማይ ንምብርባር ክውሰድ ኣብ ዘለዎ ስጉምትታትን ህሉው ኩነታት ዞባን ዘድሃበ ዝርርብ ከም እተኻየደ ተሓቢሩ። ኣብ ዝተገብረ ሓበራዊ ጋዜጣዊ መግለጺ፣ ሚኒስተር ጉዳያት ወጻኢ ዮርዳኖስ ኣይመን ኣል ሰፋዲ፣ ግጭት እስራኤልን ፍልስጤምን ኣብ ምምስራት ክልተ ልኡላውያን ሃገራት ዝተመርኮሰ ፍታሕ ከይረኸበ፣ ኣጠቓላልን ዘላቕን ሰላም ክወሓስ ከም ዘይክእል ኣረዲኡ። ሚኒስተር ጉዳያት ወጻኢ ፈረንሳ ብወገኑ፣ ነቲ ብዮርዳኖስ ዝተዋህበ መግለጺ ብምድጋፍ፣ እስራኤልን ፍልስጤምን ንዘተ ቅሩብነተን ከረጋግጻ ብምጽዋዕ፣ ንዕኡ ንምድጋፍ ካብኦም ዝሕተት ንምምላእ ንዘሎ ቅሩብነት ኣረጋጊጹ። ብዘይካዚ፣ ላዕለዎት ዲፕሎማሰኛታት፣ እስራኤል ዝምድናኣ ምስ ሕቡራት ኢማራት ዓረብን ባህረይንን ናብ ንቡር ንምምላስ ብመንጎኝነት ኣሜሪካ ዝተበጽሐ ስምምዕ ዘለዎም ደገፍ ገሊጾም። ኣብ መንጎ ሰራዊት መንግስቲ ኣፍጋኒስታንን ጣሊባንን ዝካየድ ዕጥቃዊ ግጭት ብምውሳኹ፣ ዘላቒ ሰላም ንምምጻእ ተበጋጊሱ ዘሎ ዘተ ሰላም ከይዝረግ ዘስግእ ኮይኑ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ኣጠንቂቖም። እዚ መጠንቀቕታ እዚ ዝተመሓላለፈ ኣብ ሰሙን እዚ ጥራይ ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቓት ጣሊባንን ብዝተኻየደ ግጭት ካብ ክልቲኦም ወገናት ልዕሊ 120 ሰባት ከም እተቐትሉን ዓሰርተታት ከም ዝቖሰሉን ናብ ዝቃልሓሉ ዘሎ እዩ። ብመሰረት ጸብጻባት፣ ብ24 መስከረም ጣሊባን ኣብ ዞባ ፓክቲካ ኣብ ልዕሊ ዝርከብ ወተሃደራዊ መዓስከር ሰራዊት ኣፍጋኒስታን ብዘካየዶ መጥቃዕቲ፣ 65 ኣባላት ጣሊባንን ሰለስተ ኣባላት ጸጥታ ኣፍጋኒስታንን ከም እተቐትሉ እዩ ተሓቢሩ። ብተመሳሳሊ፣ ብ23 መስከረም ጣሊባን ኣብ ዞባ ኡርዙጋን ኣብ ልዕሊ ዝርከብ መፈተሺ ነቑጣ ሓይልታት ጸጥታ ኣፍጋኒስታን ብዘካየዶ መጥቃዕቲ፣ 28 ኣባላት ጸጥታ ኣፍጋኒስታን ተቐቲሎም። ብ20 መስከረም እውን ኣብቲ ዞባ ኣብ ልዕሊ ዝርከብ ካልእ መፈተሺ ነቑጣ ብዘካየዶ መጥቃዕቲ፣ ብውሕዱ 24 ኣባላት ጸጥታ መንግስቲ ከም እተቐትሉ ዝጠቕሱ ጸብጻባት፣ እቲ ዕጡቕ ሓይሊ ምንቅስቓሳቱ ኣሐይሉ ምህላው የረድኡ። ምዝያድ ናይቲ ግጭት፣ 19 ዓመታት ንዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ ዝሓለፈ 12 መስከረም ኣብ መንጎ ክልቲኦም ዝተበጋገሰ ዘተ ሰላም ኣፍጋኒስታን እወታዊ ውጽኢት ክርከቦ ተነቢሩ ንዘሎ ተስፋ ከየቕህሞ ዘስግእ ምዃኑ ምህላው እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። መንግስቲ ኣፍጋኒስታን ከም ቅድመ ኩነት ንምብግጋስ ዘተ ሰላም ኣፍጋኒስታን ናጻ ካብ ዝለቐቖም ልዕሊ 5000 ኣባላት ጣሊባን እቶም ዝበዝሑ ዳግማይ ናብ መሳርዕ እቲ ጉጅለ ብምጽንባር ከም ዝዓጠቑ እዩ ዝኸስስ ዘሎ። ዝኸበርኩም ተዓዘብቲ፣ ነዚ ምሸት ዝተዳለወ ዜና ተፈጺሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ እዕድም። ብሩኽ ምሸት።